መርሃ ቅዱስ ካብ ከቢድ ሓደጋ ድሒኑ ናብ ናይ ጽርግያ ውድድር ሻምፒዮን ኤርትራ የቋምት። ቢንያም ግርማይ ካብ ኣብ ሻምፒዮን ኤርትራ ምዕዋት ኣብ ቱር ዲ ፍራንስ ምዕዋት ከም ዝቐልል ገሊጹ። ተሃራፊ ውድድር ጽርግያ ሻምፒዮን ኤርትራ ጽባሕ ቀዳም ዕዉት ከፍልጥ እዩ። ዋንጫ ኤውሮጳ ሎሚ ዓርቢ ክጅመር እዩ። ሰላም፣ ከመይ ትውዕሉ ክቡራት ተኸታተልቲ? ዕለታዊ ዜናታት ስፖርት ሒዝናልኩም መጺና ኣለና። መርሃዊ ቅዱስ ካብ ከቢድ ሓደጋ ድሒኑ ናብ ናይ ጽርግያ ውድድር ሻምፒዮን ኤርትራ የቋምት። ትማሊ ኣብ ዝተኻየደ ናይ ክሮኖሜተር ውድድር ክዕወቱ ካብ ዝኽእሉ ተቐዳደምቲ ኮይኑ ዝተረቑሐ ተቐዳዳማይ መርሃዊ ቅዱስ እዩ ነይሩ። እንተኾነ እዚ ተቐዳዳማይ ስሙ ኣብ ዝርዝር ዕዉታት ይኹን ምስ ብሉጻት 10 ኣይኣተወን ነይሩ። በዚ እውን ብዙሓት ምኽንያት ምድሓር መርሃዊ ቅዱስ ብሰንኪ ጉድለት ብቕዓት እዩ መሲልዎም ነይሩ። ይኹን እምበር ጸኒሑ ዝተዘርግሐ ዜና መርሃዊ ቅዱስ ኣብ መበል 8ይ ኪሎ ሜተር ካብ ኣዝዩ ከቢድ ሓደጋ ንስክላ ከም ዝወጸ እዩ ተገሊጹ። ጠንቂ ናይዚ ኸኣ ሃንደበት ዝነፈሰ ጎማ ብሽክለቲ እዩ ነይሩ። በዚ ኸኣ ብተኣምር ንብሽክሌትኡ ናብ ሓመድ ኣጸጊዑ ነብሱ ካብ መስበርትን ሓደጋን ብምድሓን ውድድሩ ከይፈተወ ኣቋሪጹ። መርሃዊ ቅዱስ ናይ ትማሊ ሓዘኑ ኣብ ናይ ጽርግያ ውድድር ክድብስ ኣብ ልዑል ተጠንቀቕ ይርከብ ኣሎ። ቢንያም ግርማይ ካብ ኣብ ሻምፒዮን ኤርትራ ምዕዋት ኣብ ውድድር ቱር ዲ ፍራንስ ምዕዋት ከም ዝቐልል ገሊጹ። ኣብ ውድድር ክሮኖሜተር ሳልሳይ ኮይኑ ዝተዓወተ ቢንያም ግርማይ ኣብ ጉዳይ ዓወት ማልያ ቻምፒዮን ኤርትራ ሓሳቡ ብከም ዝስዕብ ገሊጹ። ሻምፒዮን ኤርትራ ልዕሊ ማንም ውድድር ዋላ እውን ሻምፒዮን ዓለምን ልዕሊ ቱር ዲ ፍራንስ ንኽዕወተላ እየ ዝምነን ዝብህግን። ንሻምፒዮን ኤርትራ ክትዕወተሉ ኣዝዩ ከቢድ እዩ። ካብ ሻምፒዮን ኤርትራ ንቱር ዲ ፍራንስ ክትዕወተሉ ይቐለኒ ንዓይ። ግን ዋላ እኳ ናይ መዓልቲ ጉዳይ ተኾነ ዝከኣለኒ ክጽዕር እየ። ተዳልየ እውን ኣለኹ። ንሻምፒዮን ኤርትራ ልዕሊ 5 ዓመት ተወዳዲረሉ ኣለኹ። ክዕወተሉ ግን ኣይከኣልኩን። ሕጂ እውን እንተተዓወትኩ ጽቡቕ፣ ምኽንያቱ ብባንዴራ ሃገረይ ወቂበ ዓመት ሙሉእ ክወዳደር ዘለኒ ባህጊ ወሰን የብሉን። ተዘይተዓወትኩ እውን ሞራለይ ኣይትንከፍን እየ። ንደገፍተይን ንስድራይን ንምሕጓስ ግን ዝከኣለኒ ክጽዕር እየ ክብል ሓሳቡ ገሊጹ። ተሃራፊ ውድድር ጽርግያ ሻምፒዮን ኤርትራ ጽባሕ ቀዳም ዕዉት ከፍልጥ እዩ። ኣብዚ ዓመት ሓለፋ እቶም ናይ ውሽጢ ሃገር ተቐዳደምቲ ንሻምፒዮን ኤርትራ ክዕወቱ ዝደልዩ እቶም ናይ ደገ ተቐዳደምቲ እዮም። ምኽንያቱ ኸኣ ኣብ ዝኸድዎ ውድድራት ብባንዴራ ሃገሮም ዝወቀበት ማልያ ተኸዲኖም ዓመት ሙሉእ ክወዳደሩ ስለ ዝደልዩ እዩ። በዚ መሰረት ጽባሕ ዝህሉ ህልኽ ዓቢ ከም ዝኸውን ብኣግኡ ተፈሊጡ ኣሎ። ናይ ውሽጢ ሃገር ተቐዳደምቲ እውን ናብ ደገ ዘውጽኦም ዓቢ ዕድል ስለ ዝኾነ ሸለል ኢሎም ከም ዘይርእዩ ፍሉጥ እዩ። በዚ ኸኣ ጽባሕ ከተማ ኣስመራ ዕዉት ሻምፒዮን ኤርትራ ከተግህድ ሰዓታት ጥራይ ተሪፍዋ ኣሎ። ዋንጫ ኤውሮጳ ሎሚ ዓርቢ ክጅምር እዩ። ኣፍቀርቲ ስፖርት ብሃንቀውታ ዝጽበይዎ ዋንጫ ኤውሮጳ 2024 ሎሚ ምሸት ሰዓት 10 ድሕሪ ቀትሪ ክጅምር ከሎ፣ ኣእንጋዲት ሃገረ ጀርመን ኣብ መኽፈቲ ጸወታ ኣንጻር ሃገራዊት ጋንታ ስኮትላንድ ክትገጥም እያ። ኣብዚ ውድድር ብዕድመ ዝዓበዩ ተጻወትቲ ዘለዋ ሃገራዊት ጋንታ ሃገራዊት ጋንታ ስኮትላንድ ክትከውን ከላ፣ ማእከላይ ገምጋም ዕድመ ተጻወትቲ ሃገራዊት ጋንታ ስኮትላንድ 28 ዓመትን 2 ኣዋርሕን እዩ። ብኣንጻሩ ኣብዚ ውድድር ብዕድመ ዝነኣሱ ተጻወትቲ ዝሓዘት ሃገራዊት ጋንታ ጋንታ ቼክ ሪፓብሊክ ክትከውን ከላ፣ ማእከላይ ዕድመ ተጻወትቲ ቼክ 25 ዓመትን 3 ኣዋርሕን ምዃኑ ይፍለጥ። ወዲ 17 ዓመት ኣባል ሃገራዊት ጋንታ ስጳኛን ክለብ ባርሴሎናን ዝኾነ ላማይን ያማል ኣብዚ ውድድር እንተተጻዊቱ ኣብ ታሪኽ ዋንጫ ኤውሮጳ ዝነኣሰ ተጻዋታይ ብምዃን ሓድሽ ታሪኽ ክጽሕፍ ከሎ፣ ወዲ 41 ዓመት ፖርቱጋላዊ ተኸላኻላይ ፔፐ ድማ ኣብዚ ውድድር እንተተጻዊቱ ኣብ ታሪኽ ዋንጫ ኤውሮጳ ዝተጻወተ ብዕድመ ዝዓበየ ተጻዋታይ ብምዃን ሓድሽ ክብረ ወሰን ክሕዝ እዩ። ካብ ፔፐ ብዝሓሸ ሸቶ ናይ ምምዝጋብ ዕድል ዘለዎ ክርስቲያኖ ሮናልዶ ሸቶ እንተመዝጊቡ ኣብ ታሪኽ ዋንጫ ኤውሮጳ ሸቶ ዘመዝገበ ብዕድመ ዝዓበየ ተጻዋታይ ክኸውን እዩ ማለት እዩ። ኣብዚ ውድድር ሉካኩ ንሃገሩ ኣብ ዝተጻወቶ ጸወታታት ካብ ዝኾነ ተጻዋታይ ንላዕሊ ሸቶታት ናይ ምምዝጋብ ልዑል ግምት ዘለዎ ተጻዋታይ እዩ። ሉካኩ ብማእከላይ ገምጋም ኣብ ነፍሲ ወከፍ ጸወታ 0.74 ሸቶ የመዝግብ። ብተወሳኺ ካብተን ንዋንጫ ኤውሮጳ ከእንግዳ ምድላዋት ዘጻፍፋ ስታድዩማት ጀርመን ፍርቁ ኣብ ካልኣይ ሊግ ጀርመን ብዝሳተፋ ክለባት ከም ዝውነን ከ ትፈልጡ ዶ? ናይ ሎም ዓመት ዩሮ 2024 ሎም ሰነ 14 መጋረጅኡ ክኸፍት መደብ ተታሒዙሉ ክህሉ እንከሎ ንሓደ ወርሒ እዩ ክቕጽል። እዚ ድሕሪ 1988 ንመጀመርታ ግዜ ኣብ ሃገረ ጀርመን ዝካየድ ውድድር ንመበል 17 ግዜኡ ክካየድ ክኸውን ከሎ 24 ሃገራዊት ጋንታታት 51 ግጥማት ከካይዳ እየን። ነዛ ብሄንሪ ደላይን ተባሂላ ትጽዋዕ ጽዋዕ መን ወሰደ ዘፍልጥ ግጥም ፍጻሜ ድማ ሓምለ 14 ኣብ ከተማ በርሊን ከእንግድ እዩ። ዩሮ 2024 ኣብ ሽዱሽተ ምድባት ተኸፊሉ ዝካየድ ኮይኑ ነፍሲ ወከፍ ምድብ ድማ ብኣርባዕተ ሃገራውያን ጋንታታት እዩ ቆይሙ ዘሎ። ኣብ ዙር 16 ዝሳተፋ ጋንታታት ከምቲ ሕጊ ዘብርሆ ነፍሲ ወከፍ ሃገራዊት ጋንታ ኣብ ተሰሪዑላ ዘሎ ምድብ ሰለስተ ግጥም ድሕሪ ምክያድ እተን ቀዳመይትን ካልአይትን ብቐጥታ ናብ ግጥም ኣውዲቕካ ምሕላፍ ክዘላ ከለዋ ብምቕጻል ካብ ሽዱሽተ ምድባት ሳልሳይ ደረጃ ዝሓዛ ጋንታታት ድማ ነጥበንን ጸብለልታ ሸቶንን ተራእዩ እተን ቀዳሞት ኣርባዕተ ናብ ዙር 16 ክጽንበራ እየን። ድሕሪ ኣብ ዩሮ 2020 ኣብ ግጥም ፍጻሜ ብጣልያን ዝወረዳ ስዕረት ንዛ ጽዋዕ ኢዳ ከተንብረላ ዝለዓለ ግምት ተዋሂብዋ ዘሎ ሃገራዊት ጋንታ እንግሊዝ እያ። እንግሊዝ ነቲ ኣብ ዝሓለፈ እዋን ብፍጹም ቅላዕ ሪኣ ዝሰኣነቶ ክብሪ ክትላበስ ብዘካን ብደገፍታ ብብዙሓት ክኢላታት እውን ከምኡ ዝብል ትጽቢት ክህሉ እንከሎ ኣብ ትሳተፈሉ ዓበይቲ ውድድራት ትበራበር ጣልያን እውን ክብራ ንምዕቃብ ናብ ጀርመን ከም ተምርሕ ርዱእ እዩ። ናይ ኩሉ ግዜ ዝበለጸ ኣመዝጋቢ ሸቶ ውድድራት ዩሮ ፖርቱጋላዊ ክርስቲያኖ ሮናልዶ ሕጂ እውን ሃገራዊት ጋንትኡ መሪሑ ክሳተፍ ብምዃኑ ክብረ ወሰኑ ዘግፍሓሉ ኣጋጣሚ ክኸውን ከሎ ሓድሽ ተጻዋታይ ሪያል ማድሪድ ኪልያን ምባፔ እውን ነታ ድሕሪ 2000 ነዛ ዋንጫ ሃረር ትብላ ዘላ ሃገራዊት ጋንታ ፈረንሳ ከግዝማ ክመርሕ ትጽቢት ይግበረሉ። ዓበይቲ ሃገራውያን ጋንታታት ስጳኛ፣ ክሮኤሽያ፣ ሆላንድ ከምኡውን ኣአንጋዲት ጀርመን እውን ሰናፋት ኮይነን ክቐርባ ኢልካ ምሕሳብ ጌጋ እዩ። ዝኸበርኩም ተኸታተልትና ናይ ሎም ዜናና ነዚ ይመስል። ኣብ ዝቕጽል መደብ የራኽበና። ሰሰናዩ።